ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ፣ ንስኻትኩም ከዓ ጽቡቕ ክትህልዉ ተስፋ እገብር። ሕጂ ሒዘልኩም መፅየ ዘለኹ ኣልፋቤት ናይ እንግሊዝን እዞም ናይ ኣልፋቤት እንግሊዝ ዝጥቀሙ እቲ ኣልፋቤት ሲ ካበይ እዮም ኣምፅኦሞ? ኦኬ፣ እዚ ሕጂ ኣነ ካብ ዋላ ሓደ መፅሓፍ ኣይረኸብክዎን። ኦኬ፣ ረፈረንስ የብሉ፣ ገለ የብሉ። ኦኬ፣ ኣነ እዚ ናተይ ኣንደርስታንዲንግ እዩ። እዚ ካብ ደስ ዝብለሉ ብዙሕ ፀኒሑ ኣሎ። እታ ቀንዲ ኖትቡከይ ስኢነያ፣ ግን እዚ ናይ ግድን ከውፅኦ ስለ ዘለኒ፣ ካልእ ነይራ እታ ሓንቲ ኖትቡክ ዘይኮነሲ፣ እሱ ኢለ ክመፀኒ ከሎ ስለ ዝፅሕፎ፣ እዚ ቀደም ዝፀሓፍክዎ እዩ። ብጣዕሚ ነዊሕ ገይሩ ኣሎ። ከውፅኦ እንዳበልኩ፣ ከውፅኦ፣ ከውፅኦ እንዳበልኩ፣ ካልእ ካልእ ኩነታት ስለ ዝኾነኒ ከውፅኦ ኣይከኣልኩን። እዚ ንክህልወኩም ንማለት እዩ። ኦኬ፣ ንዓይ ዝመስለኒ፣ ንዓይ ዝርዳኣኒ ሰንስ ስለ ዝገብር፣ ካልእ ከዓኒ ብዙሕ ስለ ዝሰማዕኩ፣ ከምዚ እዩ ዝግበር ስለ ዝተባሃለ፣ እቲ ሂስትሪ ዘንብቦ ወይ ዝሰማዕክዎ ተተሓሒዙ እዩ ናብዚ ኮንክሉዥን መፅየ ዘለኹ ማለት እዩ። ምናልባት ሰባት ሰሪሖሞ ኩሉ ገለ ኣነ ዝፈልጦ ነገር የብለይን፣ ግን ኣነ ዝመስለኒ ሕጂ ክዛረብ እየ። ሕጂ ድሕን ፈሎው ክትገብሩኒ፣ ድሕን ክትስዕቡኒ፣ ክርድኣኩም ደልዩ ደቂ ነጋውስ እንታይ ትገብሩ መስለኩም? ፈትወኩም እየ፣ ፈትወኩም እየ፣ ፈትወኩም እየ ከዓ፣ እዚኦም ABCD 26 እየን። ABCD ኢልኩም ፅሓፍዎ። ኦኬ፣ ፅሓፍዎ። እዚ ፅቡቅ ክትፈላሰፍ። ኦኬ፣ ሎማዓንቲ ብሓንሳብ ኮይና ደቂ ነጋውስ ክንፈላሰፍ ኢና። ሕጂ ABCD ፅሓፍዎ። ኦኬ፣ ምክንያቱ እዚኦም ኤውሮጳውያን ABCD ካብ ላቲን እዮም ኣምፅኦሞ። መብዛሕትኡ ቋንቋኦም ካብ ላቲን ዝመፀ እዩ። ንሳቶም ቋንቋ ኣይነበሮምን። ምክንያቱ ሕጂ ስለ ዝተፈጠሩ፣ ሕጂ ዝተፈጠሩ እዩ። እዚ እንታይ ይበሃል ኣይኮነን። ሕጂ ዝተፈጠሩ እዮም። ባዕላቶም ዝብልዎ እዮም። ኣነ ኣይኮንኩን ዝብል፣ ንሳቶም ዝብልዎ እዮም። ኦኬ፣ ንኣብነት ዝኾነ ነገር ሪሰርች ክትገብር ድሕን ኮንካ፣ እዚ ክትረኽቦ ኣይትኽእሉን ኢኹም። ምክንያቱ እዚ ክኸውን ዘለዎ ቅድሚ 6 ዓመት፣ ቅድሚ ሪሰርች ክግበር ከሎ 6000 ዓመት፣ 6000 ዓመት ቅድሚኡ ኣብዛ ዓለም ክወፅእ ኣይደልይዎን እዮም፣ ክረአ ኣይደልይዎን እዮም። ብኡ ክትዛረብ ኣይትኽእልን ኢኻ። ግን ድሕን ምስ ነብስኻ ፈሊጥካ፣ ናይ ሚልዮናት ዓለም ትፈልጥ፣ ግደፎ ግዜ ትፈልጥ፣ ምሽ ደኒ ናይዚ 2000 ሕጂ ክርስትና ዝተፈጠረሉስ ናይ ትማሊ እዩ። ኦኬ፣ ንሳቶም ከዓ 6000። ኦኬ፣ ኣብቲአን ሽዱሽተ፣ እዚአን 2000 ከማነይሲ ናይ ሮማውያን ግዜ፣ ናይ ሮማውያን ግዜ፣ ሮማውያን መብዛሕትኦም ጸለምቲ እዮም። ኤኒወይ፣ እዚኣ ክትፈልጥዋ ደልኩም፣ ሮማውያን እዮም ከዓኒ ነዚ ኩሉ ቦታታት ሒዞሞ ዝነበሩ። ዋላ ኣብ ኤሮጳ ነይሮም፣ እዚ መንደቕ ድልድል መከልከሊ ዝገበሩ ኣብ ዓዲ እንግሊዝ እንዲ። ኦኬ፣ ነይሮም እዮም፣ ኣብ ኩሉ ነይሮም እዮም። ኦኬ፣ ኣብ ኖርስ ኣፍሪቃ፣ ጣልያን፣ ዋላ እዚ እንታይ ይበሃል፣ እዚ እንታይ ድብልዎ፣ በዚ በዓል ፍልስጢን፣ እስራኤል ገለ ምንታይ ጥራሕ ኣይኮኑን ነይሮም፣ ኣብ ኩሉ እዮም ነይሮም፣ ወተሃደራት እዮም ነይሮም። ኦኬ፣ ብዝኾነ እዚ ናተይ ትዊስት እንድዩ። ሆፕ ፅሒፍኩሞ ክትኮኑ ፖዝ ግበርዋ፣ ABCD ኢልኩም ፅሓፉ። ኦኬ፣ ብካፒታል ሌተርን ስሞል ሌተር። ኦኬ፣ ሰንስ ክህበና። እዚ ድሕን ትርጉም ኣይሃበኩምን፣ ትርጉም ኣይሃበኩምን፣ ሽግር የለን። ሓደ መዓልቲ ትርጉም ምስ ሃበኩም፣ ኦኬ፣ ከምዚ ናተይ ትርጉም ምስ ሃበኩም የምክን ትኾርዑሉ ዋላ ሓንቲ። ክንዲ ምንታይ ሲ ኣነ ደቂ ነጋውስ ክብለኩም ከለኹ፣ ከምዞም ደቂ ሃፀይ መፀይ ንሰባት ዘዳኽሙ፣ ኦኬ፣ ብንእሽተይ ተጠቢሮም፣ ዋላ ሓንቲ ሒዞሞ ዝኸዱ ዘይብሎም ሒዞሞ ደይመፁ፣ ከምኣቶም ኣይኮንኩም ዝብለኩም። ንጉሳት ክብለኩም ከለኹ ነዛ ዓለም ናትኩም ስለ ዝኾነት ሓፍ ዘበልኩማ፣ ብቋንቋ፣ ቋንቋ ክዛረቡ ዘይክእሉ፣ ዘረባ ክዛረቡ ዘይክእሉ፣ ክፅሕፉ ከይክእሉ፣ ዋላ ሓንቲ ክገብሩ ከይክእሉ ከለዉ፣ ኣቦሓጎታትኩም፣ ኣቦሓጎታትኩም ኣንሲስተርስ እዮም ቋንቋ ክዛረቡ ዝኽእሉን ቋንቋ ክፅሕፉን ክፈላሰፉን ዝኽእሉ ዝነበሩ። ሰብ ክዛረብ ደይክእል ስለ ዝነበረ፣ ኣብኡ ከለዉ ኢሎም ዝዛረቡ ዝነበሩ። ኦኬ፣ ሕጂ ላቲን፣ ብዛዕባ ናይ ላቲን ንእሽተይ ድሕነ ፈሊጥኩም ከማነ ብዝያዳ። ሕጂ ንሕና ኣብቲ ናትና ኤርያ ዘሎ እቲ ሰብ ኣዝማድ እዩ፣ እቲ ቋንቋ ኣዝማድ እዩ። ኦኬ፣ እቲ ህዝብን እቲ ቋንቋን እቲ ካልቸርን እቲ ወይ ኦፍ ላይፍ ከዓኒ ጥርዚ ዝበፅሐ ስለ ዝነበረ ነጋውስ ነይሮም ነቲኦም ካልኦት ዓለም ስለ ዝህብዎም ዝነበሩ፣ እዚ ደቂ ንጉስ የብልኩም። ኦኬ፣ ምሽ ሓደ ንሓደ ምፅቃጥ ማለት ኣይኮነ። ሕጂ ንኣብነት ኣነ እዚ ፍልጠት እዚ ዘለኒ ኣነ ንግስቲ እየ። ፈቲኹም ጸሊእኩም፣ እዚ is a fact, okay? ካብቲ ዝደቀሰ ሰብ ኣነ ንግስቲ እየ። እዚ ሾው ኦፍ ኣይኮነን፣ this is fact። ኣነ እዚ ድብለኩም ዘለኹ ሾው ኦፍ ክገብር ኢለ ዘይኮነ፣ ደቂ ነጋውሲ ክትለልይዎ ማእታን። ኣነ ደቂ ነጋውሲ ክብለኩም ከለኹ ኣብ ካልእ ኣንፈቱ ኣይትስሓትዎ። ኦኬ፣ ሱፔሪየር ማለት እዩ፣ ልዒሉ ብላዕሊ ኩሉ ነገር ክርኢ ዝኽእል ድመጻኹም ህዝቢ ኢኹም ማለት እዩ። ኦኬ፣ ሕጂ ላቲን ንእንግሊዝ ኣልፋቤት ሂቦሞም። ግሪክ፣ ኦኬ፣ ኣብ እንታይ ይበሃል፣ ኣብ ኣፍሪቃ መጺኦም ተማሂሮም። እዚ ፋክት እዩ። ተማሂሮም ተዋሊዶም፣ ዳሕራይ ምስ ተዋለዱ ክጽይቑ ምስ ጀመሩ ከዓኒ ሓጃ ሶፊያ ትበሃል፣ እንታይ መስጊድ ሕጂ ከም ላይብራሪ ከም ሚውዝየም ኮይኑ ዘሎ ኣብኡ ገዲፎሞም ክጽይቑ ክብዕልጉ፣ ካብቲ ናቶም ጠባይ ናብቲ ናታቶም ጠባይ ፍልይ ዝበለ ስለ ከርእዩ ስለ ዝጀመሩ። ሕጂ እምበር መጺኦም ክመሃሩ ምሂሮሞም፣ ምስኦም ከዓ ተዋሊዶም። ኦኬ፣ ብዝኾነ ሕጂ ሕጂ ኤ ኣ፣ ንሕና ኣ ኢና ንብሎ ወይ ከዓ ሃ። ክልተ ኣለና። ኦኬ፣ ሃ ኣለና። ንሄለኩም ኣብዚ ክትርእይዎ ትኽእሉ ኣለኹም ዶ? ሃ እዚ ንላዕሊ ኣርች፣ ኣ ኸ ኣለና። ኦኬ፣ ከምዚ ሃ ኮይኑ ትፈልጥዎ ኢኹም። ኣን ሃን ጽሐፍዎ። ሕጂ ኤሲ ንሃን ኣን ይመስል ዶ? ኦኬ፣ ንዓኹም ክገድፎ እየ። እቲ መልክዑስ ይመስል ዶ? ኦኬ፣ ሕጂ እተን ዝብለኩም ዘለኹ ድሕን ክትርእይዎ ዘይትኽእሉ እዩ፣ ጁዲ ይረአ እዩ። ድሕን ክትርእይዎ ዘይትኽእሉ ኮንኩም ጽሓፍዎ፣ እዚ ኣነ ድምፀይ ዝብሎ ዘለኹ። ኦኬ፣ ቢ። ኦኬ፣ ኣብ ቢ ከዓኒ ቤ ጽሓፉ። ቤ ምሽ ቢ፣ ቤ እዩ። ቤ ጽሓፉ። ቤ ቀለቤት ኣላታ። ቢ ስሞል ሌተር ንሱ እዩ። ካበይ ከም ተወሰደ ጥራሕ ከፍልጠኩም ኢለ፣ ካበይ ከም ድመፀ፣ ስድራኹም ናትኩም ኣንሲስተርስ ነጋውስ ምዃኖም፣ ኦኬ፣ ንዓለም ቋንቋ ከም ዝሃብዋ፣ ንዓለም ከዓኒ ፊደል ከም ዝሃብዋ። ኦኬ፣ ያ፣ ኦኬ። ሕጂ ቢ ሪኢኹም ኣለኹም፣ እታ ቀለቤት ቤ፣ ቤ፣ ብ፣ ኤ፣ ቢ፣ ቢ ከምኡ ኣለና። ኦኬ፣ ሰ። ኦኬ፣ ሰ ከዓኒ ሲ ገይሮም ኣለዉ። ኦኬ፣ ሲ ገይሮም ኣለዉ። ንካት ክፅሕፉ ከለዉ CAT ምሽ ሲ። ኦኬ፣ ሲ ከም ከ የንብቦ እዮም፣ ከ ከም ሲ ከዓ የንብቦ እዮም። ሕጂ እቲ ሰ ናትና ሰ ንጉስ ድሕን ርኢኹሞ ጥራሕ ንሶም እንታይ እዮም ዝገብሩ? ይጠዋውይዎ ጥራሕ እዮም። ከምኡ እዮም ዝገብሩ። ኩሉ ነናቱ ክእለት ሕማቕ ማለት ኣይኮነን፣ ክሪኤቲቪቲ እዩ። ኦኬ፣ ጠዋዊኻ ሓደ ነገር ክትፈጥር፣ ካብ ዜሮ ዝፈጥሩ ኣለዉ፣ ዝተፈጠረ ከዓ ቆራሪፆም ጠዋውዮም ከዓ ዝፈጥሩ ኣለዉ። ኦኬ፣ ኣብ ዓለም ብዙሓት ዓለም ኢና ዘለና። ቀንዲ ግን ፈጣራት ኣለዉ፣ ነቲ ተፈጠረ ነገር ከዓኒ ቆራሪፆም ጠዋውዮም ከዓ ፈጢርና ድብሉ ኣለዉ። ሕጂ መን ይፈጣር ንዓኹም ገዲፈልኩም፣ መን ይፈጥር ድፈጥር ንዓኹም ገዲፈልኩም ኣለኹ። ሕጂ ሰ ንርኣዮ። ሰ ንጉስ ድበሃል። ኦኬ፣ ሰ ንጉስ እኮ ሰ ንጉስ ኣይኮነን። ሰ ድሕን ብዓረብ ሳእ ክትፅሕፍ ኮንካ፣ ኣነ ዓረብ ኣይፈልጥን ምንባብ ገለ መለ፣ ግን ብመጠኑ ተን ፈልጠን ነይረ ጠፊኤናኒ። ብዝኾነ ሕጂ እቲ ሰ ወይ ከዓ ሸ ድብሎ ብሰ ንጉስ ዓይነት እዩ ናይ ዓረብ ዝፅሓፍ። ምስ ዓረብ ብዙሕ ብዙሕ ኢና ንረኸብ። ኦኬ፣ ሰ ግን ሲ ጥራሕ ጠወይዎ። ድሕን ጠዊኹሞ ሰ ናትና ማለት እዩ። ኦኬ፣ ጥራሕ ዳብል ገይሮሞ። ወላ ሓንቲ ክሬሽን የላን ኣብዚ፣ ጥራሕ ምጥዋይ ጥራሕ እዮም ጠውዮሞ ደቂ ነጋውስ። ኦኬ፣ ኣብ ርእሲ ዲ። ኦኬ፣ ዲ ጽሓፍዎ። ኦኬ፣ ዲ ድሕን ተጻሒፋ ሲ እታ ዲ ናቶም፣ ኦኬ፣ ጥራሕ ምጥዋይ ጥራሕ እያ። እታ ዲ ስሞል ሌተር ጥራሕ ጠወይዋ፣ ዲ ናትና ደ ናትና ትኸውን። ዶ ዲ ዲ ዳ ዴ ድ ዶ ኣለና ንዓና፣ ንዕኦም ከምኡ የብሎምን። ኦኬ፣ ሓንቲ ጥራሕ እዮም ወሲዶም ናትና። ኦኬ፣ ዝሰርሕዎ ኣለዉ። ካበይ ተፈጢሩ እቲ ናትና ቋንቋ? እሲካ ድመፀ ኣይኮነን፣ ካብ ኣካላትና ካብ ነገራት ዝተፈጠረ እዩ። ኦኬ፣ እዚ ክንፈጥር ከዓ ምክንያቱ ሱፒሪየር ስለ ዝኾና። ኦኬ፣ ሓደ ሰብ ዶርመንት ሓንጎል ዶርመን ጅን ዘለዎ ክፈጥር ኣይክእልን እዩ። ዝለዓለ ድሕን ኮይኑ ናትካ ነፍስኻ ጅንካ ግን ቀረባ ምስ ኣምላኽካ ስለ ዝኸውን ነፍስኻ ይፍታሕ እሞ ብዙሕ ነገር ትፈጥር። ንጉስ ናይቶም ዝደቀሱ ትኸውን። እሰያ ንጉስ፣ እዞም ሕጂ ንጉሳት ዝበሃሉ ዘለዉ ከምኡ ቀደም ንግስነት ክበሃል ከሎ፣ ኦኬ፣ ነፍሱ ዝፈለጠ ሳልሳይ ዓይኑ ዝተወልዐ ሲምቦል ዝገብሩ ነይሮም ኣብዚቶም። ብዝኾነ ደ እታ ስሞል ሌተር ዲ ጥራሕ ሮቴት ግበሮ፣ ናትና ደ ማለት እዩ። ኦኬ፣ ኢ፣ ኢ። ሕጂ ክንፅሕፍ ከለና ኣ ደይኮነ፣ እታ ሰለስተ ከም ሰ ትመስል ኢ ደላ ጥራሕ ንዓኣ ጠዊኻ እቲ ካልእ ምጉዳል ኢ ናይ እንግሊዝ። ኦኬ፣ ኣይ ሆፕ ፎሎው ትገብሩኒ ትህልዉ። ኣይ ሆፕ ኣይቅልጥፈኩምን ኣለኹ። ኦኬ፣ ኤፍ ኣብኣ ከላ ፍ፣ ፍ ናትና፣ ፍ ናትና፣ ፈ፣ ፈ ናትና ፈ ድሕን ሪኢኹሞ ጥራሕ ጠውዮሞ እዮም ዘለዉ። ፍን ፈን ተጠዋውየን እየን ዘለዋ እምበር ሓደ እየን። ስለዚ ኣብዚ ክሪኤሽን ኣሎ፣ ማኒፑሌሽን እዩ ዘሎ። Life is all manipulation። ብዙሕ ነገር እንዲ ደሎ እዚኣ ሎም መዓልቲ ክነውፃ ኢና፣ ሎም መዓልቲ ክንዛረበላ ኢና ማለት እዩ። ብዙሕ ነገር እዩ ደሎ ከምኡ ኣብ ትግርኛም ከምኡ ኣሎ፣ ኣብ ቃላት ትግርኛም ዝተጠቀሙሉ እዚ 30 ዓመት ብዙሕ ብዙሕ ኣሎ። ተመስገን ፈጣሪ ይወፅእ ኣሎ። ብዝኾነ ኩሉ ነገር ክንጥንቀቐሉ ክንክእል ኣለና። ምክንያቱ እሲልና ሕውስ ክንብል ኣይግባእን፣ ክንፈልጦ ክንክእል ኣለና። ናትና ነገር ከዓኒ ክፉእን ፅቡቕን ከዓኒ ክንወስዶ ናትና ኢልና እርን ክንገብሮ ክንክእል ኣለና። ኦኬ፣ ኤኒዌይ ጂ። ኦኬ፣ ሕጂ ጀ ይብሉ፣ ገ ይብሉ እዮም። ሕጂ ንኣብነት ዋላ ኣብ ናይ ዓረብ ጀማል ገማል ይብሉ እዮም። ጅን ገን ሓደ እዩ። ኦኬ፣ ኣብ ናይ እንግሊዝ ከዓኒ ጀ ኣለዎም። ከም ጀን ከም ገን እያ ከም ዝጥቀሙላ፣ ግን እታ ፅሕፈታ ኦኬ ከምቲ ናትና ገ እያ። ዋላ ኮርያ ከማኒ ገ ልክዕ ገ ከምታ ፅሕፋ ቁፅሪ 7 ገን ገ እዮም ከማን ድምፅዋ። ኦኬ፣ ኤች ከዓኒ ሃ፣ እዚ ኤች ሃ እዩ ምሽ? ክልተ ሕንፃፅ ሕንፃፅ እያ ምሽ ኤች። ኦኬ፣ ሃን ሄን ሄ ሌን ሄን ሌን። ሕጂ ሄ ምሽ ከምዚ ሄ ድሕን ጠዊኻዮ ሌ እዩ ዝኸውን ከማኒ። ኦኬ፣ እዚ ሃ ሄ ሌ ኤች ሃን። ኦኬ፣ ኣበይ ኣሎ ኖትቡከይ? እዚ ሓድሽ ዝገበርኮ ማለት እዩ። ከምዘ እንድዩ ከምዘ። ኤኒወይ ረእይዎ ረእይዎ ኢኹም። እዚኣ ንእሽተይ ክስታይ ኮይናትንላ ሃ ሃ ሄ ሌ። ሕጂ እዛ ኤች እወ ዘኪረ ኤች። ሕጂ እቲ ኤች ካፒታል ሌተር ዘይኮነ እቲ ስሞል ሌተር ከም ለ እዩ ዝመስል ምሽ ለ። እቲ ሄ ከዓኒ ድሕን ጠዊኻዮ ለ እዩ ዝመስል። ጥራሕ ሮቴት እዩ ገይሩ እምበር ኩሉ ድሕን ዓይንና ኣብ ካልእ ሓንጎልና ከይበልና ጥሙሕና ሂብና። That's why concentration, focusing, stay in the here and now ዝጠቅም ኣከባቢኻ ከተለሊ ትኽእል ኢኻ። ኦኬ፣ እዚ ንሱ እዩ። ኦኬ፣ ኣይ ከዓኒ ዩጁሊ ኣይ ኣይ ይ። ኦኬ፣ ወይ ከዓ ዓይኒ ከዓ ይኸውን እዩ ንኣይ። ኣይ ኢ ኣይ ኢ ኢ። እዚ ኣይ ከዓኒ ኣይ ኣ ኣ ኣለና ኣብዚ ምስ ሃ ኣ ኣ ምስ ናይ ኤ ምሽ ኣለና ኣ ከም ኣ ኣዜብ ክፅሕፍ ከሎ ሕጂ ኣነ ኣ እየ ዝጥቀም። ኣብዚ ናይ ኣይ ከዓ ኣ the same እዮም ተጠቂሞምሉ ዘለዉ። ኦኬ፣ እዚ ረፒት ተጠቂሞምሉ ኣሎ። ሓድሽ ኣይኮነን። ጄ ሓድሽ እዩ። ኦኬ፣ ጄ ጂሰስ ክመፅእ ከሎ ዝተጠቀሙሉ ሓድሽ እዩ። J is new። ኦኬ፣ ግን ቼ ግን ጄን ቼን። ኦኬ፣ ቼ ነይሩ፣ ጄ ግን ሓድሽ እዩ ንዓታቶም፣ ንዓና ግን ኣለና። ጄ ከዓኒ ንቼ እዩ ዝመስል ጄ ገይሮሞ። ኦኬ፣ ግን ዳርጋ ቼ እያ። ኦኬ፣ ናይ ቼቹ ኣብኡ ላታ ጄ ናታቶም ካብ ቼ ዝወፀ እዩ። ኦኬ፣ ጄ ግን ኣይነበሮምን፣ ሓድሽ እዩ። ኦኬ፣ ከ ከ ድሕን ጠዊኹማ ከም ኸ ድሕን ፅሒፍኩማ ድሕን ጠዊኹማ ከን ሓንቲ እየን። ጥራሕ እዚ ፀሓፍዎ፣ ረአይዎ፣ ኣስተውዕሉ። ንዓኻትኩም ከማን ሜዲቴሽን ይኾነኩም እዩ ደቂ ነጋውስ። ኦኬ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ ከዓ ኣነ ደቂ ነጋውስ ክብለኩም ከለኹ I mean it። ኤኒወይ ኣበይ በፂሕና? ኸ። ኦኬ፣ ለ ለ እያ ኤን ለ ለ እያ። ኦኬ፣ እታ ካፒታል ሌተር ክንብል ከለና መብዛሕትኡ ድሕን ለ ብብዝሒ ፅሒፍና ከማነይ ናይ ኤል ኤል እያ ትመፅእ እሱ እዩ። ኦኬ፣ ኤልን ለን ሓንቲ እየን። ኦኬ፣ ቁር ጥራሕ ኣበንዲ ኮይና እምበር ንሳ ኤግዛክትሊ ክኸውን ኣይኽእልን እዩ። ኦኬ፣ ንዓይ ትመስል ጓል ድሕን ናይ ብሓቂ ተረኺባሲ ክትጠራጠር ክትክእል ኣለካ። እዚኣስ ዋ ኣንታ ኣዜብ እያ ክትብሉ ኣለኩም የ ወይ ከዓ ዋ ቀራረባ ድኾና ዋላ ባዶ ትኾን ገለ ነገር። ምክንያቱ ሲ ከምዚ ቅርብ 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 ክብል ኣይኽእልን እዩ። ኦኬ፣ እዚ ናይ እንግሊዝ እየ ዝብለኩም ዘለኹ። እዞም ኩሎም ናይ እንግሊዝ ዝፅሕፉ ኩሎም እዞም ኤሮጳ ኤሮጳ። ኤኒወይ ናይ ትማሊ ምዃኑ ፅቡቅ ጌርና ንፈልጥ እንዲና። ብዝኾነ ኦኬ፣ M ሕጂ፣ M ከዓኒ መን M ን ሓደ እየን። M M ሓደ፣ M ን መን ሓደ። በቃ ዋላ ኣብ ሕጂ ንኣብነት እዚ M ኣብ ናታቶም S ነይሩ ተትኸውን፣ ኦ M ና ወሲዶም ሲ S ፀዊዖሞ ክትብል። ኣብዚኣ ግን እቲ እንታይ ይበሃል እኳ እዩ፣ እቲ ጥራሕ መስል ዘይኮነሲ ዋላ ድምፁ ክተድምፆ ከማነይ፣ ከምኡ ብድምፂ እዩ ከዓ ነይሩ ቀደም። ኤኒወይ ብድምፂ ገይሮም እዮም ወሲዶሞ። ሕጂ ኣብ ዓዲ እንግሊዝ ሕጂ፣ እዚ ናይ ሕጂ ማለት እዩ፣ እዚ 20 ዓመት እዮም ጀሚሮም ሳውንድ ገይሮም ክምህርዎም። ብሳውንድ እዮም ወሲዶሞ ነይሮም፣ ግን ከይግጠሙ ድዮም ዋላ ገለ ድዮም ብሳውንድ ኣይምህሩን እዮም ነይሮም። ዳትስ ዋይ ናታቶም ስፔሊንግ ክፅሕፉ ደይክእሉ ብጣዕሚ ክስታይ ዘሎም። ሕጂ ግን እቶም ቆልዑት ኣብቲ ቀንዲ ከመይ ገይሮም ወሲዶሞ ሳውንድ ስለ ዝምህርዎም ዘለዉ ይቀለሎም ኣሎ። ቀደም ኣይነበረን፣ ቅድሚ 20 ዓመት ብሳውንድ ኣይነበረን እቲ ድምህርዎም። ሕጂ እዮም ኢንትሮዲስ ገይሮሞ። ብዝኾነ ኦኬ፣ M ጌርና ኢና። N ን ን ን N ን ሲ እንታይ ፍልልይ ኣለወን? ከምዚ ናይ ኤሌክትሪክ እዩ ከማነይ ድመስል። ከመይ ገይሮም ስድራና ፅሒፎሞ እዚ ኣነ ደስ ምስ በለኒ ክፈልጥ። ናይ ኤሌክትሪክ ሾክ ዓይነት እዩ፣ ወይ ከዓ ናይ S ናይ ስስ ናይ ኤሌክትሪክ ዌቭ። ኤኒወይ ትን ኦኬ፣ ሶ እኒሄለ N ናታቶም N ናትናን ከዓ ሓደ ደቂ ነጋውስ። ኦኬ፣ O ዓይኒ። ኦኬ፣ ዜሮ ማለት እዩ። ዓ ኣለና ኣብ ዓድሕን ኣን ዓን። ኦኬ፣ ሓደ ሓደ ሰባት ኣ ክብሉ ኣይክእሉን፣ ዓ ብሉ። እሳቶም ከማን ከምኡ ዝወሰዱ እዮም። ብዝኾነ እሳቶም ሲ ኣትሊስት ቀረባ ስለ ዝኾኑ ምሳና ይወስዱ። ኤኒወይ እታ ዓ፣ እቲ ዓይኒ ዓ፣ እቲ ዜሮ O ማለት እዩ። ፅሒፍኩሞ ድሕን ኣለኹም ክትርእይዎ ኢኹም። ኦኬ ደቂ ነጋውስ፣ ጴ ጴ ሕጂ። ኦኬ፣ ፐን ጴን እንታይ ፍልልይ ኣለዎ? ዋላ ሓንቲ። ምክንያቱ ሲ መጀመርታ ጴ ክትፅሕፍ፣ P ናይ እንግሊዝ ኢኻ ትፅሕፍ ጥራሕ። ሽዑኡ እታ ናይ ታሕቲ እታ ናይ ላዕሊ ፀ ጴ ፀ እቲ ከማን ይመሳሰል እዩ። ስለዚ ከተኣላልይዎ እሞ ፅሓፉለይ ፕሊስ፣ ኮመንት ግበርለይ። ኖ ኖ ኖ ኣዘይ በለኒ ወይ ከዓ የስ ሓቂ ከለኺ ፕሊስ ኮመንት ግበርለይ። This is very serious, okay? Q ከዓኒ፣ Q ከዓኒ ድምፂ ናይ ቅ ኣለዎ። Q ቅን ኣነ ብዙሕ ፍልልይ ኣይረኣየንን። ወይ ከዓ ኩ ኩ ኩ ኩ ድምፂ ናይ ቅ ኣለዎ። ኦኬ፣ ሶ ከም ኩ እዩ ድመስል እቲ ሸፕ። ኦኬ፣ ጥራሕ ዓፅዮሞ እዮም እምበረ እታ ኣብዚኣ ኣምፅዮም ኣብዚኣ ዓፅዮማ ሰርክል ገይሮሞ። Q ንሳ እያ፣ ዋላ ሓንቲ ኣይርእን እየ። R ስሞል ሌተር ናይቲ ንእሽተይ ስሞል ሌተር ማለት እቲ ንእሽተይ ሌተር ማለት እዩ። እቲ ካፒታል ሌተር ከዓ እቲ ዓቢ ማለት እዩ። ስሞል ሌተር R ድሕን ርኢኹማ፣ ኦኬ፣ ከምዚ V ዓይነት እያ ትመስል። R ናትናን ሓደ። ኦኬ፣ ጥራሕ ንእሽተይ እዩ ኣቢሎም እምበር ድሕን ጥውይ ኣቢልካያ እሳ ከምኡ እዩ። ብጣዕሚ ንፉዓት እዮም ከምኡ። ኣነ ቅድሚ ሕጂ ከምኡ ሰሚዐ ኣለኹ። እዚ ናትና ምስ ረኣኹ ከዓ ሰሪሐ። እዚ ሲ ቀደም እዩ፣ 2013 ክኸውን ኣሎ ቅድሚ ትምህርቲ ምጅማረይ። የ ብጣዕሚ ስጋብ ሕጂ ዓቂረ ሕጂ ከውፀለኒ ኢለ። S ሕጂ S ከማነይ ኣነ ዝክረኒ ጓለይ ክመሃር ከላሲ መጀመርታ ነርሰሪ ምስ ኣተወት S for እንታይ፣ S for snakes ገለ ከምኡታት ይምህርዎም ነይሮም። ሕጂ እዚኣ ከዓ መፅያትኒ ኖ ስኔክ እኒሄለኩም። ሰ ናይ ዓረብ ከምዚ ድበልኩኹም ኣበሎ እዚ ሰ S ኣበይና እዚ ሰ ናይ ዓረብ እኒሄለኩም። ሰ ናይ ዓረብ ከምዚ ዝፅሓፍ። ኦኬ፣ እዚ ሰ እዚ እዚ S S ን እሱ እዩ። ኦኬ፣ S S ክልተ S ሰ እዩ፣ ዋላ ክልተ X ከማነይ ሰ እዩ ዝበሃል። እኒሄለኩም እዚ ናይ ስኔክ ሰ ወሲዶሞ ዘለዉ። እቲ ናትና ከዓኒ ንሱ እዩ እቲ ሰ ናትና፣ ሰ ንጉስ ማለት እዩ። The same ሰ ከዓ ኣለና እቲ ሓደ ሰ ማለት እዩ። ኦኬ፣ ስለዚ ሲ ናትኩም ምዃኑ ደቂ ነጋውስ። ኦኬ፣ ማለት እዚ ፅቡቅ ናትካ እዚ ናተይ ኢልካ ክሌም ክትገብሮ ፅቡቅ እዩ። ምፍላጥ ኣነ ኩሉ ግዜ ንፈጣሪ ካብ ንእሽተይ ዝብስዎ ፈጣሪ ንዓይ ሰብ ክጎድኣኒ ከይፈለጥኩ ጌጋ ክፈልጥ ኣለኒ፣ ዋላ እንዳፈለጥኩ ተጎድኣኒ it's okay ይብል ነይረ። ስለዚ ሲ ከምዚታት ክረክብ ከለኹስ ተመስገን ፈጣሪ ኣነ ዝሓተትኮስ መፂለይ ይብል። ኦኬ፣ ፈጣሪ ማለት ኣብዚ ውሽጠይ ዘሎ ንዓይ ጋይድ ዝገብረኒ ማለት እዩ። ብዝኾነ ኣብ ካልእ ከዓ ከይትወስደለይ ናተይ እንታይ ይበሃል እንታይ ኢለ ሕጂ T T መስቀል። ኦኬ፣ T መስቀል እያ። ከመይ እዮም ዝፅሕፍዋ? እቲ ከምኣ እያ እታ ናትና። ኦኬ፣ ተቱቲ ተቲቲ ተለና ካብ ድኾነ ክትመፁ ትኽእሉ ኢኹም። ካልእ ድሕን ኣለኩም ንስኻትኩም ከማን ፕሊስ ኣስፍሕዎ። ኣነ ንዓኻትኩም ዝበኩም ዘለኹ ማለት ዶኪሜንት ክትገብርዎ ክትፈልጥዎ። ኦኬ፣ ትግርኛኹም ብስነ ስርዓት ዋላ ግእዝኩም ብስነ ስርዓት ክትብሉ ክትመሃሩሉ፣ ዋላ ቋንቋኹም ከማነይ ትግርኛ ድሕን ኣይኮነ፣ ዋላ ትግረ ይኹን ዋላ ካልእ ይኹን ድሕን ብትግርኛ ዝፅሑፍ ኮይኑ እዚታት ክትፈልጥዎ ክትክእሉ ኣለኩም። ናታትኩም ናይ ኣቦሓጎታትኩም እዩ። ኦኬ፣ ምክንያቱ ኩሉ ቋንቋ ድመፅእ ከማነ እተን ዋላ ትግረ እተን ካልኦት ካብ ግእዝ ስለ ዝኾነ ግእዝ ብትግርኛ እዩ ዝፅሓፍ። እዚ ናይ ነጋውስ ቋንቋ ናታትኩም ናይ ኣቦሓጎታትኩም እዩ። Earn it. Okay, we should earn, I earn it. Okay, U ን W ን ብዙሕ ፍልልይ የብለንን። ድሕን እታ ው ከቢባ ብታሕቲ ጥራሕ እዮም ገይሮምላ ዘሎ እዛ ናይ U። W ግን ከምኣ እያ። ው፣ W ወ ከምኣ ከላ ጥራሕ ዓፅዮሞ። ኦኬ፣ እዚ ንሕና ተዓፂና እታቶም ከፊቶሞ። ኦኬ፣ ሓደ እዩ ድሕን ክትሪኦ ከለኻ ክረአ ከሎ፣ ዋላ መብዛሕትኡ ክንፅሕፍ ከለና ከማኒ ኣይዕፆን እዩ፣ ልክዕ ከምዚ W እዩ ድመፅእ። ሕጂ ኣነ መብዛሕትኡ ግዜ ወ ክፅሕፍ ከለኹ ከማን የምክን ኣብዚ እኒሄለ ኣብዚ ከማን ድሕን ፅሒፈሲ ክፉት እዩ ድኸውን W። ኦኬ፣ ግን እቲ ቀንዲ ግን ክዕፆ ክኽእል ኣለዎ። X፣ W ገና X ሰ እዩ፣ ታይምስ SS፣ X ን SS ን ሰ እዩ። እዚ ከዓኒ ናትና ምዃኑ ደቂ ነጋውስ። ኦኬ፣ Y፣ Y ዎ፣ ዎ፣ Y። ሕጂ እዚ Y ድሕን ርኢኹም፣ ኦኬ፣ S፣ እቲ S ኣሎ፣ Y ኣሎ፣ ዋ፣ ዋ፣ ወ፣ ዊ፣ ዊ፣ ዋ፣ ወ፣ ዊ፣ ዋ፣ ዋ፣ ከምኡ እዩ። እንታይ ገይሮምሉ? ዋላ ሓንቲ ነገር ኣይገበርሉን ዘለዉ፣ ጥራሕ ተዓፅዩ እምበር እቲ ስዋ እዩ፣ እቲ ሰንተር ኣሎ፣ እቲ ዊጥ ዝበለ ንታሕቲ ሰንተር ኣሎ፣ በትን በትን ተከፊቱ ኣሎ፣ ጥራሕ ምኽባቡ ጥራሕ እዩ ዘሎ። ዋ፣ Z ከዓኒ ጥራሕ ጥወይዎ። ዘ፣ ኦኬ፣ ዘ ናትና፣ Z ናቶም ጥራሕ ጥወይዎ። ኦኬ፣ ድሕን ተጠውዩ እሱ እዩ ድመፅእ። Z ንሱ እዩ ድመፅእ። ኦኬ፣ ኦኬ፣ ከምኡ ጌርኩም ረኣይዎ ኢኹም። ኦኬ፣ እንታይ ይመስለኩም ክፈልጥ ደልየ ኣለኹ። ኦኬ፣ ምክንያቱ እዚ ናተይ ስለ ዝኾነ፣ ኦኬ፣ ክፈልጦ ደልየ ኣለኹ። እቲ ኣልፋቤት ናታቶም እዩ፣ እቲ ትግርኛ ናተይ እዩ። ግን ዋው፣ እዚ ናይ ኣቦሓጎታተይ እዩ ወሲዶሞ። ኣነ ጥራሕ ይኮርዓሉ፣ ሽግር የብለይን። ኣነ ቅድሚ ሕጂ ነጊረኩም እየ፣ ንሕና ዝመሃርናዮም ወሲዶም ኣቑሑትና፣ መፅሓፍትና ኣንዲዶም ኣብሪሶም ኣብኡ ኣዋሊዶም ገለመለታት ንዓና ዘጥፍኡ ፈጢሮም ስጋብ ሕጂ ኣለዉ። ቅድሚ ሕጂ ተዛሪበሉ ነይረ እየ። ኦኬ፣ ቅድሚ ቋንቋ ብድምፂ እዩ ነይሩ። ቅድሚ ቋንቋ ብድምፂ ጥራሕ እዩ ነይሩ። ስጋብ ሕጂ ከማኒ ብድምፂ ሃሎ ዝበሃሃሉ ኣለዉ። ኦኬ፣ ብድምፂ ቅድሚ ምንባሩ ከዓ ካብኡ ከለኻ ከዓ ብሓንጎል ከዓኒ ኣብኡ ከለኻ ከዓ ትዘራረብ ከዓ ነርካ ኢኻ። ደቂ ነጋውስ ብዙሕ ክእለታት እዩ ነይሩና፣ ብዙሕ ክእለታት። ኦኬ፣ ኩለን ሃገራት እንግሊዝ ኣልፋቤት ዝጥቀማ ኩላተን እየን። ገለ ድማ ካብ ካልኦት ይብሉ። ኦኬ፣ ኩለን፣ እወ፣ ኩላተን ዝጥቀማ እንግሊዝ ኣልፋቤት ዝጥቀማ ኩለን ሃገራት እንግሊዝ ኣልፋቤት ዝጥቀማ ካብ ላቲን እዩ፣ ገሊኡ ድማ ካብ ካልኦት ይብሉ። ኦኬ፣ ካብ ላቲን እዩ፣ ገሊኡ ከዓ ካብ ካልኦት። መን እዮም እቶም ካልኦት? ንሕና። እቶም ካልኦት ኣይነግሩኻን እዮም፣ ምክንያቱ ክሌም ከይትገብር፣ ምክንያቱ ሮያልቲ ዝበሃል ኣሎ። ሕጂ ንኣብነት ሓንቲ ደርፊ ድሕን ወፅያ፣ ኦኬ፣ ኣብ ኤሮጳ፣ ኣነ ይፈልጥን እየ ናይ ዓድና፣ ናይ ኤሮጳ ግን ኣነ ድሕን ንኣብነት ሓንቲ ደርፊ ደሪፈ ይፃወቱ ኣለዉ፣ ስጋብ እታ ደርፊ ኣላ ሰብ ዝተፃወታ ኣነ ንእሽተይ ገንዘብ ይመፀኒ ካብኡ። እዚ ሮያልቲ ይበሃል። እዚ ከዓኒ ንሕና ሮያልቲ ብጣዕሚ ብዙሕ ነገር እዩ ዘለና። ዳትስ ዋይ ንዓና ዝደቕሱና ብዙሕ ነገር ዝተወሰደን ዝውሰደና ዘሎን ነገር ኣሎ። ነዚ ከዓኒ ኣለዉ ኣብኡ ንዓና ዘብፅሑና። መዓታን ኤርትራዊ ከይሰርሐ ከየበለ ጥራሕ ክሪኤት እንዳገበረ ፈጣር እንዳኾነ ኩሉ እቲ ግዜኡ ኣብ ኢዱ ሒዙ ኣብ ፈጠራ ጥራሕ ከብሎ ይኽእል እዩ። ምክንያቱ እቲ መሬት ጥጡሕ መሬት እዩ፣ ሮያልቲ ኣሎ፣ ብዙሕ ነገራት ናትና ኣብ ሙሉእ ዓለም ተዘርጊሑ ኣሎ፣ ተወሲዱ ኣሎ። ያ፣ ብዙሕ ነገር፣ ብዙሕ ነገር ተወሲዱ ኣሎ። ብዙሕ ነገር፣ ታሪኽና፣ ፅሕፈትና፣ ብዙሕ ነገር ክንካትዓሉስ ንኽእለሉ ነገር ኣሎ። ግን ነንሕድሕድና እንዳበሉ ኣብዚ ብፅሖምና ዘሎ። ኦኬ፣ ኣድምፃላትን፣ ኦኬ፣ ኤክስ፣ ኦኬ። ብኣደማምፃ እንዲ ነይሩ። ሕጂ ንኣብነት ኤክስ፣ ኦኬ፣ ኤክስ፣ ዋይ ከመይ የደማምፅዎ? ኤክስ ኤክስ እዮም ዝብልዎ። ኦኬ፣ ዋይ ከዓኒ ዩክራክ፣ ዜት ከዓ ዜታ ኢሎም ዘድምፅዎ ኣሎ። እቲ ሕጂ ዜታ፣ ዜት ድሕን ኮይኑ ዘ ናህና ኣሎ። ኦኬ፣ ዜታ ተደኣ ኮይኑ ዘ ኣሎ። ኤግዛክትሊ ይነግረካ። ኦኬ፣ ዋይ ከዓኒ ዩክራብ፣ ዩ፣ ዩ፣ ዋይ፣ የ ናህና ኣብ ናይ የ ኣሎ ኣብዚ። ኤክስ ከዓኒ ኤክስ፣ ክ፣ ኤክስ ኣሎ። ኦኬ፣ ሶ ኣብ ሳውንድ ከሎ ከማን ስቲል ግን ቫወልስ ሓዊሶም እዮም። እቶም ናይ ድምፂ ቫወልስ ካብ ኣካላትና ድምፂ እዩ። እዚ ድማ ኣፍሪቃውያን ንግሪክ ምሂሮሞም። ከምዚ ክብለኩም ዝፀናሕኩ ከማነይሲ ክዛረቡ ኣይክእሉን እዮም ነይሮም እዮም ዝብልዎም። ካብ ጉድጓድ ወፂኦም ሲ ዋላ ሓንቲ ክዛረቡ ኣይክእሉ። ቋንቋ ከማነይ ኣይነበሮምን። ውሑድ እዩ ነይሩ ቋንቋኦም። ሕጂም ዋላ ኣብ ዓለም ከማን ውሑዳት ቋንቋታት ዘለዎም ሰባት ኣለዉ። ብዙሓት ቋንቋ ዘለዎም ንብዙሕ ነገር ክገልፁ ዝኽእሉ። ሕጂ ንኣብነት እንግሊዝ ብጣዕሚ ውሑድ ስለ ዝኾነ እቲ ቋንቋ መብዛሕትኡ ናይ ካልእ ዓለም እዩ። ኦኬ፣ ካብ ካልእ ዓለም ዝመፀ ቋንቋ እዮም ዝጥቀሙ። መኣታን ከህፍትምዎ ቋንቋኦም። ናቱ ከዓ ዲክሸነሪ ኣሎ። ዳትስ ዋይ እንግሊዝ ሓንሳብ ሓንሳብ ዝብርትዓካ። ኩለን ሃገራት ንእንግሊዝ ኣልፋቤት ዝጥቀማ ኩላተን እየን። ገለ ድማ ካብ ካልኦት። እዚ ሕጂ ዝበልኩም እንደገና ፅሒፈዮ። ኦኬ፣ ይብሉ ግሪክ ቫወልስ ኣውፂኦሞ ክርሕቁ ካብ ኣልፋቤት። ኦኬ፣ ካብቲ ኣልፋቤት ማእታን ክርሕቁ እስኪ ይብሉ፣ ከምቲ ዝብልዎ ማለት እዩ። እዚ ናተይ እቲ ግን ካብ ገለ መለ ዝሰማዕኩ ማለት እዩ። ይብሉ ግሪክ ቫወልስ፣ እቶም ቫወልስ ናይ ግሪክ ኣውፂኦም ክርሕቁ ካብ ፊደል። እዚ ድማ መልሓሶም ምስ ትንሓጎም ዘየራኽብ፣ መልሓሶም ምስ ትንሓጎም ዘየራኽብ ገይሮሞ። ብዝኾነ ብዙሕ ፕሮናውንስ ክገብርዎ ኣይኽእሉን እዮም ነይሮም። ኣብቲ ብሕልፊ ናትና ትፈልጥዎ ኢኹም ክንዲ ምንታይ እቲ ናህና ኣልፋቤት ክንዲ ምንታይ ድምፅታት፣ በብዓይነቱ ድምፅታት ትገብር። ድምፂ ንገዛእ ርሱ ፍሪኩንሲ፣ ናቱ ፍሪኩንሲ ኣለዎ። እቲ ድምፅታት ክድመፅ ከሎ ናብቲ ዓለም ኢኻ ትሰዶ። ከመይ ገይሮም እዮም፣ ካበይ እዮም ፈጢሮሞ? ንምንታይ እዚኣቶም ካውፅኦሞ? ካልእ እንዲ ከምቲ ሙዚቃ ዝገብሮ ጥዑም ጥዑም ሙዚቃ ድሕውን ዓለም ድሕውን ሰብ ኣሎ። ግን ንሳቶም የጥፍዎ ነይሮም። እዚ ኩሉ በዓል ፐረመድ ገለመታት ኣብኡ ኣእትዮም ብሙዚቃ ንሰብ ይሕውይዎ ነይሮም። ብሙዚቃ ሼፕ ዝሰርሑ ነቲ ናይ ሰብ ፈልጥዎ እዮም ከመይ ከም ዝኸውን በቲ ድምፂ ጥራሕ ገይሮም ኣብኡ ኣእትዮም ይሕውይዎ ነይሮም። እዚኣቶም ግን ከምዘይ ኤግዚስት ከምዘይገብር ብዙሕ ነገራት ገይሮም ኣሎ ማለት እዩ። ሕጂ ብድምፂ ክምህሩ ጀሚሮም ደቂ ነጋውስ። እዚ መስል እዚኣ ናይ ኣልፋቤት እተን 26፣ ኢማጂን 26 ሓደ ዋላ ክልተ ሲ እዚኣስ ብፍፁም ኣይኮነት ትብል፣ ብ26 ተመሳሲለ ምስ ናይ ትግርኛ ኣልፋቤት። ኦኬ፣ እዚ ክንፈልጦ ቀርኒ ክንገብሮ ክንክእል ኣለና። ክትኮርዑን ክትሕጎሱን ክትፍስሁን ኢለ እየ ኣምፂልኩም። እዚ ናይ ኣቦሓጎታት ዝጠፍእ ነገር የለን። እመኑኒ፣ ዝጠፍእ ነገር የለን። ኩሉ ኣብ ሓቁ ክምለስ እዩ። ሕጂ ኣነሲ እዚ ነገር እዚ ዝፈልጦ ኣይነበረንን፣ ኣብዚ ዘለኹ ቦታ ኣይነበርኩን፣ ግን ኣብ ናተይ ጅን ኣሎ። ንዓኻትኩም ከዓ ኣብቲ ናታትኩም ጂን ኣሎ። ኦኬ፣ እንድሕር ደሊኹም ድሕር ናብ ነብስኹም ቀሪብኩም ኣውፂኹም ኩሉ ሓቅኹም ክትመልሱ ኢኹም። ዋላ ሓደ ሰብ ጠጠው ዘብለኩም የለን። ምክንያቱ ሱፔሪየር ኢኻ ትኾን ነብስኻ ምስ ፈለጥካ። ፈትወኩም እየ ደቂ ነጋውስ። ኣዝየ ብዕብዮ። ቻው።